ተመሲሕኹም ዶ? እወ፣ ተመሲሕና። ጻጻ ከማን ክሳብ ትምሳሕ ዝጽበየካ ዘሎ እምበር ክረኽበካ ደልዩ። ማቫይ፣ እንታይ ከም ደልየ ፈሊጠ ኣለኹ። ሕጂ ኸኣ ዝኾነ ሰብ ክረክብ ትዕግስቲ ትበሃል የብለይን። ንስኺ ኸ ሰኪትኪ ዲኺ ትሰምዕዮ? ምስ ኩሉ እቲ ጸገም ነጊረኪ። ኣነ ደኣ ተዘይገበርኩ ደሊኻኒ። ክረኽበካ ደልዩ ኣሎ፣ ዋላ ንሓንቲ ደቂቕ ርኸቦ ኢለዮ። ምስማዕ ኣብዩኒ እምበር። ስምዕኒ፣ እዛ ኩላ ጀምዓ እኮ ጻጸ ስራሕ ጀሚሩ ኢላ ሃህ ኢላ እያ ትጽበየኒ ዘላ። እዚ እኮ ስራሕ እዩ። ብደይ ኣበል ኣይከይድን ኢልካ በልዮ። እምቧእ፣ ደይኮ፣ ነይቲ እየ ደይከይድ ኣነ። ፈሊጠዮ ኣለኹ። ከማስን ድዩ ደልዩ? ካብ ደሞዝ ዝቑረጽ ሃብዮ። ኣፈርምዮ ኸኣ። ኣነ ብዙሕ ግዜ ነጊረኪ እየ። ነደይ ባዕለይ ኣለኹዋ። ኣነ እኮ ውሽጠይ ክቐስነለይ ምርቐአን ስለ ዝደለኹ እየ። ደሓን የቐንየለይ። ኣነ ነደይ ክንዲ ወድን ክንዲ ጓልን ባዕለይ ኣለኹዋ። ነጋሲ ወደይ ደሓን ዲኹም? ደሓንና፣ ደሓንና ኣደ። ሕራይ ደሓን ግበረልኩም እዞም ደቂ። ነጋሲ ጨካን ኣይትኹን። ጽባሕ ንግሆ ኣበየናይ ጣሻ ኣትዩ ኢሉ ክብህር ጆርጆ። ደሓን ብሰላም ምምጻእ እሞ ኣብዛ ገዝኡ እንታይ ኮይነ ኢሉ እዩ ዝብህርር? ዘዕበይዎ ግራብ ዶ ኣይኮነን? ስለዝስ ንሱ ንጹህ እዩ ማለትኪ እዩ? ኣይወጸንን፣ ኣይቃለይን እዩ። ኣብ ፍርዲ ተእትውኒ። ንኹሉ በብስርሑ። ዘሕስበኒ ዘሎሲ ናይ ገርግሽ ወደይ ደኣ ኣይ ካብ ሓዳር፣ ኣይ ካብ ውላድ። ከይማሞቐ፣ ከይማሞቐሲ ኣብ ስደት መሬት ዓሪብዎ። እዛ ጓል ኣቦኺ ብሃበሎም ጸጸዊዓ፣ ጸጸዊዓ ንዓናይ ትብለላ። ናበይ? ናብቲ ሰብ ድኸዶ ንስደት ንሰደድ ትብለላ። ገደደ። እዋይ። ብርክኻ ጽናዕ ዝወደይ። ሕራይ። ብርክኻ ጽናዕ። ኣሜን፣ ኣሜን። ዕድመ ይሃብካ። እሺ፣ ኣሜን። ዕድመ ይሃብካ ዝወደይ። ሕራይ። ወፍር ድሓን እቶ። ኣሜን፣ ኣሜን። ደወል ዝወደይ። ሕራይ ኣድስ። ደወል ዝወደይ። ብርክኻ ትጽናዕ። ኣሜን፣ ኣሜን። ብሰላም እቶ። ኣይ ዝብሩኽ ቆልዓ። ታቦቱ፣ ናትኪ ጌጋ እዩ። ከመይ ኢልኪ ከምኡ ትብልያ? ስምዒ፣ ነጋሲ እኮ ናተይ ክኸውን ዝምነዮ፣ ደሓር ከኣ ኣነ እየ ተበዲለ ዘለኹ። በደለኛ እሞ ንስኺ ኢኺ። ፈቲኽዮ ኣይኮነልክን። ካልእ ክትደልዪ። ደሓር ከኣ ነጋሲ ምስ ዘውዲ ሓዳር ክገብር ወዲእዎ እዩ። ህ? ከምኡ ምባል ጽቡቕ ኣይኮነን። ንእሽተይ እንዲኺ። ምርጫ ክትደልዪ። መርዓ ወዲኣ? ካበይ ኣምጺኽዮ እዚ ዘረባ? ወይለይ፣ ክምርዓዉ እዮም እምበር እንታይ ደኣ ክጽበዩ? እሞ ወላዲቱ ከይፈለጣ ድዩ ክምርዖ? ዎው! ኣነ መቸም ንመርዓ ከም ዝወድኡ ጥራይ እየ ዝፈልጥ። ራሕማ፣ ንምንታይ ከተሕምኒ ትፍትኒ? ኣነ እኮ ንነጋሲ ንመርዓ እየ ዝምነዮ። ድሌታትኪ ከምኡ ክኸውን ይኽእል እዩ። ኣነ ግን ነጋሲ ንዓኺ ብመርዓ ይጥምተኪ እዩ ዝብል እምነት የብለይን። ምናልባት ከም ሓፍቱ ይርእየኪ ክኸውን። ከመይ ኣቢልኪ ከምኡ ትብሊ? ንምንታይ ካባይ ክትሕብኢ ትፍትኒ? ተሓቢኤልኪ። ኣነ ንዓኺ ኣፍቃሪኺ ወይ ዓርክኺ ደሃሪ ምዃነይ እየ ዝፈልጥ። ኣነስ ንደሃሪ? ደሃሪ ወዲእወን እዩ ነዘን ዓዲ። ገብሮ የብሉን ደሃሪ። ክንደይ እሞ ኢልና ክንዛረብ ኢልና፣ ኩለን ዓዲ ብዓዲ፣ ገለ ዝተመርዐወት፣ ገለ ዝተፈትሐት። በዓል ጊለ ጓል ተመርጻ፣ ተበራሽ ጓል ሓጎስ። ክንደይ ኢልካ እሞ ክትጽብጸብ፣ ክንደይ ኢልካ ናይዛ ዓዲ? ታቦቱ ኸ? ታቦቱ። ድሕሪ ከም ወዲ ዓዲ ይቐርበኒ። ድሓር ከኣ ዳህሪ ምስ መን ዘይቀርብ? በለ ሓቂ ክትፈልጢ እንተደሊኺ፣ ታቦቱ ሓንቲ ካብተን ዳህሪ ኣብ ሩባን ጣሕርን ጎቦን ስንጭሮን ድሌቱ ዝረኽበለን ተባሂሉ እዩ። ኣነ? እወ ንስኺ። ራሕማ! ናብ ስራሕና ዶ ንእቶ? ሕራይ። ካልኣይ ዘሎ መልእኽቲ፣ እወ፣ ናይ ጆርጆ እዩ። ጆርጆ ብዘይካ ክቱር ናፍቖት ከም ዘለዎ ምግላጽ እምበር፣ ብዛዕባ ምምጽኡ ወላ ሓንቲ ሓበሬታ ኣይሃበንን። ዋ፣ ቁሩብ ከ? ሰሙን ሙሉእ ኢንተርነት ክትመላለሲ ቀኒኽሲ ቁም ነገር ዘይብሉ ድዩ? ከምኡ እንተኾይኑ ካብ ደሞዝ ክቑረጽ እዩ። ዋ። ወ፣ እንታይ ደኣ እሞ? ኣልሜኖ ገለ ውጽኢት ክነጽንሕ ኣለና። ውጽኢት ዘይብሉ ወጻኢታት ደኣ እሞ እንታይ ክንብል? ኣነ እሞ እንታይ ክገብር ኢኻ ደሊኻኒ? ደጋጊመ ጽሒፈሉ ኣይመለሰን። ካብዚ ንላዕሊስ እንታይ ክገብር ኢኻ ደሊኻኒ? ናብኡ ምኻድ ጥራይ እዩ ተሪፉኒ ዘሎ። ቁሩብ ከ እሞ ንዓባ ንዓ ከይተፍሽለና ከምኡ ኢልካ ዝኸውን የለን። ዝኸውን እኳ የለን፣ ግንሲ። እቲ ግን እንዶ ንቕድሚት ኣምጽዮ። ኣወዳእኒ እባ እሞ። ካብቲ ኣብ ገጽ ፌስቡክ ጠቂዕዎ ዘሎ ስእሊ እኳ ምሽክናይ ብርቱዕ ናፍቖት ዘለዎ እዩ ዝመስል። ናፍቖት ከይመውት ኢኻ ትፈርሓሉ። ኣቲ፣ እንታይ ኮነ ሞት? ዋ፣ ካልእ ኢልኪ ከይትምነይ። ንዘረባ ኢለ እምበር ከይመውት ዶ ፈሪሕካ? ፈርሕ ወ። ንዑ ኣሚንና ዶ ኣይኮናን እዚ ኩሉ ዕዳ ኣቲናዮ ዘለና? ጥዑይ ጌርኪ ጽሒፍክሉ ዲኺ? ጽሒፈሉ ጥራይ? ህዋ፣ ኣነ እኮ ንዕኡ ክረክብ ክብል ኣምላኽ ኣውጺኒ እምበር፣ ክንደይ ከተርቲ ድዮም ረኺቦም ነይሮም? መን እዩ ዝኸትረክቲ? ዋ፣ ሎሚ ኸ ዝኸትር ኣሎ ድዩ? ዶስ ኣብቲ እንዳ ኢንተርነት ኢኺ ማሲኺ? እንዳ ኢንተርነት ምሳይ ደኣ እንታይ ጸገም ነይርዎ? ኣብኡ እምበር። ኣበይ ኣብኡ? ኣብኡ፣ ኣብ ውሽጢ እቲ ፌስቡክ። ኣታ ወዲ፣ ክንደይ ንዓይ ንዓይ ድዩ ዘሎ መሲልካ? እውይ ናይ ገሊኦም እኮ ፈፈው ኢሎም እዮም ምሕላፍ ዝኸልኡኻ። እንታይ ተራስኒ ዲኺ ደለኺ? ንዓይ ምርዳእ ኣቢኒ ኣሎ። እንታይ ክራስነካ ደኣ? ናይ ብሓቂ እምበር። እቲ ሕጂ ክትራን ወዲ ክትራን እሞ ጽናሓልኪ። ቅድምና ጆርጆ ንወድእ። ናቱ ሸቕላ ከይወዳእናስ ካልእ ሸቕላ ትውስኽና መሊስኪ። ስሕቕ ኣለኺ ምሽ? ደሓን። ከምሲ ተኻሒስካ ኢኻ ናብራኻ ደሓን መስል ባህ በሎ። እወ፣ ይመስገን ኣምላኽ። ሎሚ ደኣ ሰብና ዝጠዓሞ ጥዒምና፣ እንታይ ከፊእና? ኣበይ እዮም በጺሖም እቶም ቆልዑ? ዋ። ኣንታ እቲ እስራኤል ዘሎ እዩ ከዋኒና እምበሪ፣ እቶም ናይ ካልኦት ስስ ኢልካ ከምዚ ማይ ነሓሰ ኬፌፍ እዩ። ኣይተላግሳ እንዶ ተዛረባ። ኣበይ በጺሖም እየ ዝብለካ ዘለኹ። ኣይ፣ ደሓን በል። ናብኡ ገጹ እዩ እቲ ዘረባ ኢለ እንዳኣለ። እዚ እስኻ ትሓስቦ ዘለኻ እዩ። ደይ ኣነ ደኣ ኣብ ደሓን ዓዲ ዶ በጺሖም? ንነብሶም ኮይኖም ስድርኦም ንዓዶም ይኾኑ እንድዮም ሓሳበይ። መን ሰዲዱ፣ መን ኣውሒዱ፣ ኮዘሽን ትራርዓን። እሱ ድዩ ሓሳብካ? ኣመና ይሰስዕ ባህ በሎ። ዓቂንካሲ ኣይጽላእን እያ። ዋ፣ ስማዕ እስኪ፣ ብጢመቲ ቋንጣ ኮይነ ድሕሪ ሰብ ምስ ተረፍኩ መን ዶ ክድንግጸለይ? እዚ ሰብና ኸኣ ትሪኦ ኣለኻ። እንተለካ እኮ ኢኻ ሰብ ዝቖጽረካ። ከምኣ እንድያ። እዚ በዓል ንስኻ ተተኣትዎ ዘለኹም ኣተሓሳስባ እዩ እምበር፣ ሰብ ሰብ ምዃኑ ጥራይ ዝኸብር። ዋ። ዋ። ደሓን ንግደፎ እሞ ንሱ ናብቲ ናይ ዓንተቦና ንመለስ። ሕጂ ዶ ናይ ቀደም ናይ ሕጂ ኢልና ክንማጎት ኮይና? ስማዕ ደኣ፣ እቲ ሓደ ወደይ ኣብዛ ጀርመን፣ ኣብ ጀርመን እዩ ዘሎ። እንሀልካ ንሱ እኳ ብዙሕ ኣይጠቅምን እዩ። እቲ ሓደ ኸኣ ብኽንደይ ሓይሊ ገንዘብ ክፈሉለይ ኢሉና ኣብዛ ግሪኽ ትበሃል ዓዲ ኣብኣ በጺሑ። ስኳ ጨለ እዩ ነይሩ፣ ንፉዕ እዩ ነይሩ ንምኽፋልሲ ኣይመሓመቐን። ግና እታ ዓዲ ሳንታ ዋይ እንሀልካ ትሰልዳሲ ዘንቢል ሙሉእ ሒዝካ ንዕዳጋ ወሪድካ ሳንጣ ኮመደረ ሒዝካ ኣይትምለስን ኢኻ ኢሎምኻ። ክሓምቕ ክፈኩስ ዝሰልዳ ሓሰር ኢሎሞ። ኣየ ባህ በሎም። ካን ኣኺልካ ብነብስኻ ጥራይ ክትሓስብ? መጻኢ እኮ ንዕኦም እዩ። መጻኢ ህይወቶም ከማን ኣይሕመካን? ከርተት ኢሎም እንታይ ክኾኑ ከማን ኣይትብልን። ቧዕ። ኣይፋሉን፣ ንምርቖም ዶ የለናን? ወይለኸ፣ ምርቓ ወላዲ ዶ ተረካቢ እዩ? እወ። ወላዲ ኸኣ ካብ ሓሊፉ እሞ እንታይ እዩ ክገብር? ውሉድ ከኣ ናቱ ይገብር። ነናትካ እኮ እዩ። ብኣፍካ ምርቓ እሞ እንታይ ክዓብሰሎም እዩ? ከም ገለ ጉድል ተለካ ኸኣ ረጊምካ ተፍርሶ። ስራሕኻ ዶ ጠፊእኒ? እቲ ምርቓ እኮ ናይ ቀልዓለም ኣይኮነን። ምርቓ እኮ ናይ ብሓቂ እዩ። ከም ገለ ኢልካ ሕርቕ ኢልካ ትብሎ፣ ንቲ ንባ ንፈላልዮ። መንገድኹም ከም መጽዓን ይጠቕለለልኩም ኢልና ደይኮናን ኣብ ዝብጻሕ በጺሖም ዘለዉ ደቅና። ንስደት ንጥፍኣት እሞ እንታይ ምብጻሕ ኮይኑ እዩ እታ? ትጅሃሮ ኣለኻ ኣይትሓፍርን ኢኻ? ዋ፣ ተኾንካ እንታይ እያ ንግሆ ምድሪ ደኣ ኣብዛ ዝባነይ ተሓንጊርካ እሞ ድሕሪ ሰብ ዘይተረፍኩ ድኻ ደኣ ደሊኻ? ብዋጋ ናብራን መጻን ደቅኻ ዲኻ እሞ ልዕሊ ሰብ ክትኮን ደሊ? ንስኻ ናትካ ህይወት ኣለካ፣ ንሶም ናቶም ህይወት። ሕሰበሎም እባ፣ ክዘቆም ጥራይ። ዋ፣ ዋ። በለ፣ ንሱ ይኮንኩን ኣነ ብሃበሎም ኣነ። ዋ፣ ኣብዚ ዓዲ ብረሃጸ እየ ዝነብር። ወ፣ ኪድ ዋላ ክትሓተለይ ትኽእል ኢኻ፣ ትፈልጥ ኢኻ ኸዓ ንስኻ። እንታይ ኮይነ ደኣ ኣለ ደቀይ ዝዘቆ? ሃይዳ፣ እንታይ ክትፍክረለይ ኢኻ? እንታይ እሞ ክብለካ ሓሲበ ነይረ? እዋይ፣ ሕራይ እስከ በል ደሓን። እንታይ ኸ ክትብለኒ ሓሲብካ? ከምዚ ኮሸምሸም ኢልክሉ ከይትኾኒ፣ ከምዘን ጠሊፋታት መሲልዎ ከይኮን። ዋ፣ ብስራሕ ይደልየካ ኣለኹ ኢለዮ። ዋ፣ እንታይ ኢኻ እስኻ? ዘይወዳእካኒ እኮ። እምበር ነቲ ፌስቡክ ከመይ ምዃኑ ትፈልጦ ኢኻ? እንታይ ኮነ ዘይፈልጦ? ግን በቲ ቁም ነገሩን በቲ ሓደ ገጹን እየ ዝፈልጦ ኣነ። እሞ እንታይ ደኣ? ቀዳማይ ነገር ከኣ እኮ ክትጠልፍ ተደሊኻ ብዙሕ ምዝራብ ኣየድልየካን እዩ። ዝተመርጸ ኣሳእል ምሽ ትጽቅዕ፣ ሽዑ ኣበየናይ ሪጋ ሒዞም ከም ዝጸንሑ ወረር ወረር እዮም ዝብሉ። ፈትየኪ፣ ክምርዓወኪ፣ ክወስደኪ እናበሉ እዮም ኣጨንቕ ዘብሉኻ። እዚኦም ከኣ እቶም ከተርቲ እዮም። ንስኻ ግን ናብ ካልእ ኢኻ ተናጢርካ። እቲ ቋንቋ እኮ እዩ። ቋንቋ? እወ። እቶም ዝደሊኺ ከም ከተርቲ ጌርኪ ተርእኒ። እቲ ምንቅስቓሶም ከኣኒ ከምዚ ወረር ወረር ናይ ኣናጹ። ኣናጹ? እወ፣ ኣናጹ ናብ ጀርዲና ዘሎ። ምስኪናይ ጻጸ፣ ድኹዒ ሒዙ ካብቲ ሓደ ኩርናዕ ናብቲ ሓደ ኩርናዕ ክሰግር ከሎ፣ 20 30 ኣናጹ ከካብ ጉድጓደን ወጸ። ደኺሙ ክታኸስ ከሎ ከኣኒ 100 200 ኣብቲ ከባቢ ዕንድራ። ወረ ገሌን ብልዕሌን እንዳሓልፋ። ሕጂ ነቶም ዝደልዩኺ ዘለዉ ከም ከተርቲ ጌርኪ ተርእኒ። እቲ ወረር ወረር ምባሎም ከኣ ከም ዘማናጹ። እዚ ድርሰትኪ። እቲ ናትካ ዶ? እቲ ናተይ ደኣ ቅጅለት እንድዩ። ኢማጂኔሽን። ናትኪ ግን ድርሰት። እውይ። ኣታ ተትርኢ እኮ ብሎክ ተዘይጌርካዮም ናይ ገሊኦም ጎነፍነፍ እኮ ንጽባሒታ ገዛኻ ሓቲቶም ከይመጹ ኢኻ ትፈርሕ። ዋ፣ ንስኽን ከኣ ከምኡ። ንዕባ ነቶም ጥራይ ተሓኪ። ሕጅስ ሳይድ ጌርኪ ስእሊ ክሰድክሉ ማለት እዩ። እዋ። ንዓኣ ጥራይ ድየ ዝሰደሉ? ፖስት ዝገብሮ ምሽ ከም ሰብ ይሪኦ። እዋ፣ ስእልካ እባ ኣይትሻደን? ወይ ከኣ ከመይ ምዃኑ ሕተት ከነረድኣካ። እሞ ንሱ ኸ እንታይ ኮይኑ ጥዑይ ገይሩ ዶ ይምልስ? ምናልባት ዝሰደዶ ስእሊ ከም መልሲ ሓሲቡ ከይከውን። እንታይ እዩ እቲ ስእሊ ማዕረ ከም ዝተጋንንዮ ዘለኺ? እዋ፣ እቲ ስእሊ ደኣ ከምዚ ላንድስኬፕ ዝበዝሖ እንድዩ። ክፍተወካ መዓት እዩ። እውይ፣ ኣታ ተትሪኦ። ኢንተርነት ግዳ ዘይትኣቱ? እንታይ ነዘን ኣሳእል ክርኢ ክብልሲ ኢንተርነት ክኣቱ? ዋ፣ ካልእ ከኣ ትርኢ። ወይለይ፣ ቀስ እባ። ኣብ ኢንተርነት ንሱ ጥራይ እዩ ዘሎ። ኢንተርነት ደኣ እንታይ ከ ደይሕዝ? ኣታ ሓፍተይ፣ እሞ ሕጂ ግዜኡ ኣይኮነን። ደሓር ከኣ ደድመጸልካ ሓሳብ ስቕ ኢልኪ ፎርጆ እኮ ኣይትደቕድቕዮ። ከሚሳስ ምሳይ ከይድኒ። ፎርጆ እኮ ኣብኣ እንከላ ቀያሕ ካርድ እያ። ሓሳብ ከኣ እባ እሞ ተቐበል። ስቕ ኢልካ ኣይተዳኽመና። ኣነ ከኣ እኮ ሓሳብ ክህብ ግቡእ ይመስለኒ። ሽዑ ምቕባልን ዘይምቕባልን ንዓኻ ምልከት። ሆ፣ ንከባበር እባ። ከም ሴክሬታሪ ማለትኪ ድዩ? እንታይ ደኣ? ኣነ እኮ ቅድሚ ስራሕ ምጅማረይ ነጻ ናይ ኢንተርነት ኣገልግሎት ኣሎ ድዩ የለን? ብዘይካ ናይ ስራሐይ ደሞዝ ካልእ እንታይ እንታይ ሓለፋታት ኣለኒ ኢለ እኮ እየ ክሓትት ነይርኒ። ኣነ ግን ናይ ደቂ ገዛውቲ ገይረዮ ኢለ ሕራይ ኢለካ። እምበር ናይ ገሊኦም ሴክረታሪ ደኣ ከመይ ኢሎም ድዮም ኡፍ ኡፍ ድብልወን መስለካ? ደሓን ክንሓስበሉ ኢና። ኣብ መጻኢ ከም መደባት ሒዘ ኣለኹ። እቲ ርእይቶ ከይጸላእኹ፣ እቲ ኡፍ ኡፍ ምባል ከኣ ከከም ኣገዳስነቱ። ደሓር ከኣ ኣብ መንጎ ምጅናናይ እንተ ተላዒልኒ ምልስ ተብለኒ። ሴክረታሪ ከኣ ከምኡ እንድያ ትገብር ሓቀይ። ነቂልካ ላዕሊ ላዕሊ ክትብል ከለኻ ከኣ እባ ተውርደካ። ብኡ ኣቢልካ ከይትነፍር ከኣ እባ ወስኸላ። ወኸልቲ፣ ዋይ ዝስኸፍ። ስማዕ ደኣ። ብዛዕባ ዘውዲ ጓለይ ድኻ? ዋእ፣ እሂ ደኣ ብዛዕባ ዘውዲ ዝኸውን። ኣይፋሉን። ከመይ ኣቢልካ ከምኡ ትብል? ዋእ፣ ብዛዕባ እቶም ሰለስተሲ ወዲእና ኢና ኢለ። እሞ ናብ ካልእ ዘይንሰግር? ኣይፋሉ፣ ዋእ፣ ዘይመልክዑ፣ ኣጥዕሞ ደኣ፣ ዋ፣ ባዕልኻ ዶ ደቅኻ ኢልካ ኣይጀመርካን? እሂ እሞ። ዋ፣ ዘውድስ ጓለይ እንድያ። ባዕልኻ እኳ ዘውድኸ ኢልካ ምጀመርካ ንዓንዶ፣ ዋ። ኣየ ባሕበሎ። ትሃጽጽ እንዲኻ ኾንካ እሞ ትሃጽጽ። ናበይ? እንድዒ። እንታይ ከም ድለካ ከይሰማዕካስ ኩሉ ባዕልኻ ትውድኦ። ዋ። ደሓን በል ሕራይ ደሓነይ። ኣጥዕሞ ደኣ እቲ ዘረባ። ደሓን ኣለካ ዶ? ኣመቓቕር እሞ ብሎ ባዕልኻ። ኣየ ንስኻ። ቆልዓስ ኣኺላ እያ። ርጥብቲ ድማ ትመስል። ዋ! ዋ! ዘውዲ ጓለይ! ዘውዲ ጓለይ ደኣ ኣኺላ እምበር። ርጥበት ከ? ርጥበት? ኣንታ ካብዞም ደቀይ እኮ ከም ዘውዲ ወለድኩን። ኣንታ ክትረጥብሲ መልክዓ ፍልይቲ ስየ ትመስል። ኣየ ቆልዓ፣ ኣየ ቆልዓ። እንሄልካ ነዚ ናብራና ባንክ ኮይና ኣመሓድር፣ ኣመሓድር እኳ ኣቢልሃና ኣንታ። ዋላ እዚ ድኳን መን ደኣ ሓሲብዎ እዩ? ብብልሓን ደኣ ኣላ ሓሲባቶ። ካብ ዘዝሰደዱልና ስኢልና ንገስሞሲ መናበሪና ዝኸውን ዘይንሓስብ ኢላ እኒሄትካ ድኳን ገራሃልና። ዋ፣ ኣብ ጅባና እኳ ከም ህዝብና ሰልዲ ኮሚርና ንኸይድ ኣለና፣ ቅራሽ ንሕዝ ኣለና። ኣነሲ ከምኡ እየ ዝበልኩ። ተቐዳዲምካ መጅሙዕ ፈኒኻለይ። በል እስከ ደሓን መዓልቲ ሃበና፣ ጽቡቕ መዓልቲ ግበረልና እምበሪ ይብሓድ ኣለና። ነናይ መዓልቲ ኢኻ? ጥዕም እንደብሎ፣ ኣመቓቕር እንደብሎ። ወይለይ፣ ንኹሉ መዓልቲ ዝተፈለየ መዓልቲ፣ ጽቡቕ መዓልቲ ዝበሃል ኣለና ድዩ? እንታይ ማለትካ እዩ? ደሓን። በብውሽጥናሲ ታተጉ ኣብያሃና እምበር እወ፣ እወ። ተፋሊጥና ኣለና። ንዓ በል ብሊባስ መጺኣካ ኣላ። በል እስከ። ኣየ። ቁሩብ ነግበሮ። እንታ መኣስ እያ ንዓ እዚኣ ናተይ እያ። ግዲ ይብልካ፣ እዚ ባዕላ ግዲ ይብልካ ናለኒ፣ ባህመሎ። እንታይ ማለትካ እዩ? ኣይሳልካን፣ ኣይሳልካን፣ ግዲ። ደሓን፣ ደሓን፣ ባህመሎ። ከይደ፣ ከይደ። ኣቲ፣ እንት ንዓኺ እንድየ? እንታይ ከይዚ? ወዲ ሓትነይ እዩ። ወዲ ሓትነይ እዩ። ኣነ ዘይፈልጦ ወዲ ሓትነይ? ለቂምካ ለቓቒምካሲ ወዲ ሓትነይ እዩ? ታቦ ወዲ ሓትነይ እዩ። ደኾንካ እታ ንስኻ ኸ? እንታይ ኸ? ኣስራት፣ ንዒ። ንዒ። ብእውነት ኢለኪ፣ ጆርጆ ሓወይ ሕራይ ተዝብለ ነይሩ፣ ቀዳመይቲ እዚኣ ኣላትካ ምበልኮ ነይረ። ኦይ፣ ዝግደስ ኣይመስልን። ፈጺሙ እኳ እዩ ዘይመስል። ኣታ ገሊኦም ደኣ ገና ስእሊ ከይጠቃዕካ እኮ እዮም ኣበየናይ ሪጋ ሒዞም ከም ዝጸንሑ። ላይክ፣ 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 ላይክ። ኣድ ግበርና፣ ተቐበልና፣ ዝበሃል ኣለና። ዋ! እሞ እስኺ ደኣ ጽቡቕ እንዲኺ ቀኒኺ። ንስራሕ ኢለ ዝለኣኽኩኽስ ክትቀዛዘይሉ ቀኒኽና። ዋ! እንታይ ክቀዛዘ ደኣ? ተኸቲረ እናበልኩኻስ ተረድኣኒ እባ። ጆርጆ ሓውኻ ኸ ወይ ከይምልስ። ናይ ቀደም ናይ ገዛኹም ስእሊ፣ ናይ ኣስመራ ስእሊ፣ ናይ ገጠራት ስእሊ፣ ከምዚ ኣብ ቤት መግቢ ዝጥቃዕ ቅብኣ፣ መርዓት ኣብ በቕሊ፣ ወራዶ መርዓ፣ በጊዕ ኣድገ በቕሊ፣ ስድራ ኣብ መኣዲ፣ ዕትሮ ተሰኪመን ዝኸዳ ጎራዙ። በቃ፣ እቲ ካራክተሩስ መን ኮይኑ እስከ ስምዓካ? ወዲ ሃይለ ሰባ ኣርባዕተ። ካበይ ኣምጺኦ እዚ ኩሉ በጃኺ ኢለኪ? እንድዒ፣ ክበዝሕ ከተትሪኦ። ከምዞም ናይዞም ገሊኦም ሕርድ በሉ ዝዓይነቱ። ኣብ እንዳማቶም መኪና ተጸጊዖም ዝሰኣሉ፣ ኣብ ናይ ዝሰርሕሉ ሳሎን ኮይኖም ዝሰኣሉ። ከምኡታት ስእሊ እኳ ደይብሉ። እቲ ናቱስ ፍሉይ እዩ። ብኡ ኮይንካ ክትሪኦ ከለኻስ ዘደፋንቕ ኣሳእል እዩ። እንታይ ከም ዝሓስብ ኣብኣ ከለኻ ኢኻ ትፈልጦ። እሞ ሕጂ እንታይ ተረዲእኪ? እንታይ ደኣ ጸቒጥካላ እዛ ዘረባ? ከምዚ ኣሪጉ በሪሑ ከይከውን እሞ ገጹ ክሓብእ ደልዩ ከይብለካ ዲኻ ፈሪሕካ? ኣንቲ እሱ ብመልክዑ ይግደስን እዩ። ከመይ ድዩ? ብዛዕባ መን ምዃኑን ኣተሓሳስብኡን እምበር ናይ ሰባት እዝኒ ትበሃል የብሉን። ኣነ ግን ኣተሓሳስባኺ ናትኪ እንታይ ምዃኑ ክፈልጥ ስለ ዘለኹ እየ ዝሓተኪ ዘለኹ። ስምዓኒ እንዶ፣ ባዕልኻ እንዶ ሕሰቦ። ወላ ሓንቲ ናይ ኣሜሪካ ስእሊ እኮ እየ ዘይብሉ ዝብለካ ዘለኹ። ኣቲ እሱ ደኣ ሰሚዐኪ እንደ። እሞ እንታይ ደኣ? እቲ ዘለዎ ዓዲ፣ እቲ ስደት መሪርዎ ኸውን። ወይ ከኣ ከምዚ ንዓና ሃረር ከየብል ኢሉ ከይከውን። ልቢ ዕብይ ዶ? ከምኡታስ ኣለዎ ሓቅኺ። ከምዚ ናብ ደገ ክወጽእ ገለ እኳ ብዙሕ ኣይተባብዓካን። እወ፣ ከምኡ ምዃኑስ ፍሉጥ እዩ። ነቲ ሳእል ገይሩ ዝገልጾ ግርም እዩ ዝብለካ። ካልእ ናፍቖት ኢኻ ትዕዘብ ካብ ገጹ። ብኡ ኸይድካ ክትሪኦ ከለኻ እሞ ንብዓት ንብዓት ኢኻ ትኾን። እዛ ብኡ ኾይንካ ደጋጊምካያ ዶ ሓቀይ? ስምዒ እንዶ፣ ንስኺ ብደገ ኾንኪ ብሓሳብ ናብ ውሽጢ ሃገር ጠሚትኪ ትፈልጢ ዲኺ? ብሕልሚ ዶ? ሓንቲ ለይቲ ኣሜሪካ፣ ሓንቲ ለይቲ ኸኣ ኤሮጳ ሓዲረስ ምለስ እየ። እንቋዕ ደሓን መጻእኺ በሊ። ቀጽልና እስከ። በቃ ሕጂ ደኣ እንታይ እሞ ምምጽኡስ ዝተርፎ ይመስልኒ። ኣብ መንገዲ ከይህሉ ከማን ኣፍሪሓሉ። ሕጂ ጽቡቕ ዘረባ። ዶስ ክተኸይፍኒ ኢልኪ ኢኺ? ርግጸኛ ኣይኮንኩን። እዚኣ ከም ግምተይ እያ። ሓበሬታ ከይሓዝካ ከኣ ከም ውዱእ ኣይትውሰዶ። ኣታ ወዲ፣ ብግምታት መደብ ምውጻእ ጌጋ። ዋ! እወ፣ ብግምት ገለስ ከይትውስን። ምምጽኡ ክሳብ ክንድዚ ዘሻቕለካ ተኾይኑ ከኣ ንርግኣት ዘይትሓታ። ኣቲ ንሳ ደኣ ናይ በይና እንድያ ትሓስቦ። እንታይ ኣምሲላ ክትነግረኒ? ሕጂ ጆርጆ ተደንጉዩ ኣነ እየ ዝዋረድ። ከመይ ኢልካ ንታሕቲ ትወርድ? ገሊኡ ከም ሓደ ሃዳዳ ሓስበካ፣ ገሊኡ ከም ገለ። ወደይ መዓረይ። ፋዘርን ንሱን ብሓንሳብ ተዝመጹ ነይሩ፣ ኩሉ ነገር ብዓወት ምተዛዘመ ነይሩ። እሞ ንስኻ እንታይ ዘጨንቕ ኣለካ ሕጂ? እሱ ኣብ ዝመጸ ይምጻእ፣ ንሕና ጸብጻብ ዓጺና ነረክብ። ጆርጆ ክመጽእ ኢለ ክንደይ መደባት ሒዘስ እንታይ ክዛረብ ደለኺ? እሱ ተደንጉዩ ንዓይ ዓቢ ውርደት እዩ። ውርደት ትፈልጢ? ሕጂ ጥራሕ ገለ ግበሪ። እንታይ ኢና እሞ ክንገብር? ኩሉ ሕሳባት ተዓጽዩ ተረፍ ገንዘብ ኣሎ ዶ? እቲ ናይ ሕሳብ ኣወራርዳ ምሽ ኣርኢካ? በቲ ዝነበረና ገንዘብ ኢና ኸኣ ጸብጻብ ጌርና ዓጺና። ሕጂ ኸኣ ጥር ትብል ሳንቲም የብልና። እሞ ካብ ገሊኡ ቆናጥር እዩ። እንታይ ደኣ እሞ ክንብል? ዋ! ሃይ ቁንጥር ኣይቆናጥር። ሽዑ ኸ መን ክሕተተሉ? እንታይ ደኣ ኮንኪ ስንብዲ? ጓል እንዳ ድኳን እኮ ኢኺ። እሞ ሕጂ እንታይ ማለትካ እዩ? እንዳ ድኳን ዓቢኺ ደኣ እሞ ምቑንጣር ከመይ ምዃኑስ ኣነ ከርእየኪ ደሊኽኒ? ምቑንጣር ተዝኽእል ደኣ ገዛና ቀደም ቀደም ሱፐርማርኬት ቀይረዮ ምሃለኹ። እሞ ኣነ ሕጂ ዋላ ሓንቲ ዘረባ ኣይደልን እየ። ገለ ግበሪ እብለኪ ኣለኹ። እንዳ ሊሊ ዘሎ መዝገብ ሙሉእ ብሙሉእ ክዕጾ ኣለዎ። ኣነ ሕጂ ገጽ ሰብ ክርኢ ክመሳሰል ኣይደልን እየ። ተረዲእኒ ኣለኺ? ኩሉ ሕሳብ ተዓጽዩ ኣብ ጅባይ ፈለኽለኽ ዝብል ቁሩብ ገንዘብ ክህልወኒ ኣለዎ። ኣይከውንን። ኣነ ኸኣ ኣይውዕሎን እየ። ደሓርከ ኣብ ናተይ ሲቪ እንታይ ኢለ እየ ክጽሕፍ? ቆንጣሪት እየ ነይረ? ህዋ! ኣታ ካብቲ መቐበሊ ጋይሽ እንዶ ቃጥኒ። ብበጊዕ ኣንቀበሎ ዳሕሰና ብደርሆ ኸውን። ወይለይ። ከከም ባጀትካ እኳ። ከምኡ እናጋርካ እናቃጠንካ። ማዘርካ ሓንሳብ ቅናተይ ትፈታሕ ተኢላ ዘረባ ትወድእ እዩ። ከምኡ ዝበሃል የለን። እቲ ጸብጻብ ድማ ኣሕሊፈዮ እየ። ኣቦይ ጽባሕ ንግሆ ምሽ ይኣቱ ኣሎ ኢልካኒ። እቲ ባህሊ ናይዚ ገዛ ኸኣ ከምኡ እዩ ክዕቀብ ዘለዎ። እዚ እኮ ዓቢ ገዛ እዩ ኢልካ ምሽ ትምካሕ ነይርካ። ሓቀይ እንድየ እሞ ሕጅስ። እሞ በቃ ካብዚ ንድሕሪት ክንምለስ የብልና። እንተኾነ ካብኡ ንላዕሊ። እንተዘይኮይኑ ድማ እቲ ባህሊ ናይዚ ገዛ ከምኡ ኢሉ ክዕቀብ ዘለዎ ኢልና ምሽ ምሒልና ጥሒልና ናብዚ ገዛ ኣቲና። ወሱ ደኣ እሞ ምሽ ማሕላ ንመን ቀተለ ገለ ኣሎ። ዘለቕለቕ ኣይትበል። ብጽቡቕ ንወድእ፣ ኣነ ኸኣ ብኸምኡ እየ ተረዲኤዮ። ምምጻእ ጆርጆ ሓወይ ተተደናጒስ ኣነ እንታይ እኸውን? እዚኣ ጥራይ መልስለይ። በቃ ንስኻ ትኸውን። እትኸስሮ ነገር እኮ የለን። ንስኻ ንስኻ ኢኻ። ንስኻ ኩን ጥራይ። ዳሪ። ደሓን? በዓል ሰቓ ደሓን ኣሎ? ኣይተ። ዓምባ። ዓምባ! ዓምባ! ሙሽሙሽ! ታቦቱ ኸ? ታቦቱ። እቲ ዓይኒ ከይነቑሐ ዶ? ኣይሽ፣ ጸላኢና። እምበኣር ኣብ ሕጂ በጺሑ እዩ ዓይኒ ነቒሑ። ኣይተቃልልና ባንቲ መሓዛይ። ደሓር ከኣ ሳላ ፌስቡክ ምስ ክንደይ ንሃይ ክንበሃል ንውዕል ዘለና። ሓስዮም እዮም ሓስዮም። እዞም ናይ ፌስቡክ ክሕስዉ መዓት እዮም። ንዕኦም ኣሚንኪ እንተኾይንኪ መቸም መስጣ ኣላትኪ። ደሓር ከኣስ ኣይ ክንደይ ድየን ብፌስቡክ ተላልየን ኣብ ህጉም ኣትየን ዝብሉን። ዝበልወን ኢልኪ እባ እሞ ትዛረቢ። እተን ንፈልጠን ከ እስከ በሊ ሕራይ። ሰባት ንምፍላጥ እየ ዝብለኪ እምበር መዓስ ንኢደዮም ኮይነ። እንድዕልኪ ጓለይ፣ ግልብጥ ግልብጥ ኢኺ ትብሊ ዘለኺ ሎመዓልቲ። ክሳብ ዝጥዕመና ንረክብ እንዳ ክንጋማጠል ኢና እምበር፣ ዓለም ከምኡ እያ ራሕማ መሓዛይ። ኣይትዓሽዊ። ናይ ቀደም መብጽዓ ክትሕሉ ኢልካ ናብ በዓል ነጋሲ ቁሊሕ ምባል ምኸኣ ሞት ሓይሽ። ኣይ፣ ሞት ይሓይሽኒ። ጫፍ ሞይ ተብጽሖ እቲ ዘረባ። በቲ ሓደ ወገንሲ ንሱ እንዲ ኸኣ ፍሕት ምባል ኣብዩ። ኣኺልዎ ጠይቁ ኮይኑ ተሪፉ በቃ። እንታይ ድዩ ዘዛርበኒ ዘሎ ደኣ? ንስኺ እንታይ ምበልኪ? ጥራይ ካብዚ ዓዲ ዘውጽእ ይኹን እምበር፣ ነዚ ደኣ እንታይ ዓይኒ ክሓስየሉ? ንድሕሪት እባ ኣይተብሊ። ሕጂ ደኣ ዓይኒ ኣንቂሕኪ ናትኪ ምርጫ ግበሪ እምበር። እንታይ እሞ ክገብር እየ? እቶም ናይ ፌስቡክ ከኣ ኣይእመኑን እዮም። ክሕስዉ! ራህማ መሓዛይ፣ ክሕስዉ! እሱ ደኣ ኢለኪ እንዴ፣ ሕጂ ዶ ናባይ መጺኺ? ደይ ከዛርበኪ ኢለ እምበር መዓስ ጠፊእኒ ኮይኑ። ኣየይ፣ ከምኡ ዶ ዓይኒ ክፊሕኪ እምበር፣ ንሶም ደኣ ከምዛ ካብዚኣ ዘይከዱ፣ እቲ ብዚ ዘሎ ሰብ ከምኦም ዝፈልጥ ኮይኑ ይስምዖም እዩ። ጥራይ ኢልኪ፣ ከምቲ ተስፊት ሓወይ ዘዕለለኒ፣ መብዛሕትኦም ኣብ ካምፕ ዘለዉ ወይ ቀዋሚ ስራሕ ዘይብሎም እንድዮም፣ ንዝወጸ ስእሊ፣ ንዝረኣይዋ ጓል ኣድ ክገብርዋን ክቀራረሙ እዮም ዝውዕሉ። ኣዛብእ፣ መብዛሕትኦም ንኹለን ዝብልወን ዝተፋለጥወን ከ ሓንቲ እያ። ተበለጽቲ። ንሶም ስግደፍዮም ደኣ። እሞ ወደቦይ ዓሎም ደኣ ባዕልኺ ሃሰስ በልዮ እምበር። ወይለይ፣ ክትፈትዊ ክትጸልኢ ኣረጊት ሰብኣይ እዩ። ክንዳና ኮሊዳ ይኹን። እዋ! ኣብኡ ደኣ መዓት ሓሶት እንድዩ ዘሎ። እንታይ ኣምሲሉ ከ ፕሮፋይሉ የስፍሮ? ምዃንስ ሓቅኺ። ኣቲ እኮ ክንደይ ቀጣፍ ድያ ተሓቢኣ ዘላ? ዕድሚኦም ዝሓብኡ፣ ኣልዕል ኣቢሎም ዲግሪ ዝሰቕሉ፣ ኣብ ዘይበጽሕዎ ዓዲ ዝበጽሑ። ፎእ፣ ኣደ። ንሕና ከ ስቕ ኢልና መዓስ ኮይንና? ሓያሽ ዶ መሲልዎ? እንድዒ ጓለይ፣ ኣነስ ነጋሲ እዩ ዘደንግጸኒ ዘሎ። እተን ኣዲኡ ኸኣ ዓንቂጸንኦ በጃኺ። ኦሽ! ብነብሱ ሰነፍ ኮይኑ እምበር፣ ክንደይ ካብ ናቱ ዝገድድ ሽግር ተሰኪሞም ድዩ ዓዲ ሰብ በጺሖም? ኣቲ ዘውዲ፣ እዚ ስደት ወስደት ምስ መጸስ እምበር፣ ዘይንሕና ሰሪሕና ክትሓስቦ እንከለኻስ፣ ነቲ ናትና ተጸይናዮ፣ ዘይረኣናዮ ንደሊ ኮይንና በጃኺ። ኣኽፊእና። ራሕማ ኸኣ፣ ክልተ ዓይኒ ርኢኻ ኣይከውንን እዩ። ሕጂ ደሞ ንበዓል ነጋሲ ክንሕሉ ክንብል ኣብ ህድሞ መረባዕን ክንበሊ ኮይንና? እንድዕልኪ ጓለይ፣ ኣነስ ዝብሎ እኮ ጠፊኡኒ።